ሰላም ህወሓት ከመይ ትኾኑ? ጀሴም ሳኹም ዘለኹ ከምኡ ድማ ተማሪተይ ጀሚላ ምስሓላ ብሓሳብ ኮይና ፕራክቲስ ክንገብር ኢና ነዘን ኣገደስቲ ሓረጋት ናይ ቋንቋ እንግሊሽ ብፍላይ ከዓኒ ኣብ ዝርርብ ብተደጋጋሚ ንጥቀመሉ ኢና ክንርኢ ማለት እዩ። እዚ ትምህርቲ እዚ ኣዝዩ ኣገዳሲ ኮይኑ ኣብ ዘረባና ንክነማዕብል ፕራክቲስ ንክንገብሮ እዩ ዝሕግዘና። ብፍላይ ድማ ትግርኛን እንግሊሽን ስለ ዘለዎ ከዓኒ ብጣዕሚ ፅቡቅ ገብሮ ማለት እቲ ናቱ ክሳይ ትግርኛ እንግሊሽ ቅድም ትግርኛ መፅእ ድሓደ እንግሊሽ መፅእ ቅድም ትግርኛ ድሓደ እንግሊሽ መፅእ ከም እናበለ ፕራክቲስ ከም ገብሮ ኣዝዩ ሓጋዚ ይኸውን ማለት እዩ። ሶ ናብ ከዘኩም እየ ናምበር ዋን ስከንብለ ጀሚና ናምበር ዋን ሻሂ ኣይሰማማዕንን እዩ። ኦኬ ሸሂድ ይሰማማዓከ ትኮይኑ እንታይ ንብል ኣብዚ ኣሎ ሪዋ ኣይ ኣም ኣለርጂክ ቱ ቲ ንብል ማለት እዩ። ሶ እዚኣ ኣይ ኣም ኣለርጂክ ቱ ቲ። ስለዚ ኣለርጂክ ክብል ትኮይና ዘይሰማማዓካ ነገር ኣለርጂ ዝገብረልካ ነገር ወይ ቁጥዕ ዝገብረልካ ነፍስካ ንሕሪ ነገር ሰቲካ ቁጥዕ ንሕሪ ዝገብረልካ ኮይኑ ቁጥዕ ማለት ይሓብጥ ወይ ዝኮነ ምልክት ትገብር ከምኡ ስለዝኮነ ዘይሰማማዓካ ማለት ስለዝኮም ኢና ክንዛረብ ትኮይና ኣይ ኣም ኣለርጂክ ቱ ቲ ኢልና ንዛረብ። ስለዚ ሕጂ ናብነት ጀሚላ እንተዳ ስዋ ንህደይ ሰዓ ማዓ ኮይኑ እንታይ ትብል ማለት እዩ ብንግሊሽ ሽርኪ? I'm allergic to soap. ቨሪ ጉድ ብራ ከምኡ ኒኸ ናይ ሓገሪ Yeah, I saw معناني. ኦኬ ماشي نخيط نمبر 2 ولا أنا أي فاطم إياه. جود سخا ولا ليت فوت تخون كان كم كنت نعطو دهري صحا شاين ليت ساعه معك تخينو انت نقولو نيزر ام اي اوكي تنقولو نيزر ام اي نيزر ام اي شو بده مسكله نيزر ام اي لو بعد اوكي سلازي زي حجي ولا انا نقول اي ساعه معني خمت نعطكم مالتي اوكي ስለዚ ሕጂ ሓንቲ ግዜ ፕራክቲስ ክንገብር ኢና እሱ ታ ኣነ ሻይ ኣነ ወላ እንታይ ሽሮ ዋዕሳ ማዕኒ ክትብል ኸ ሸውዓ ንኻ ከም ናትክ ትመልሰልክ እየ اوكي ما برجيتو شراء نيزري ماي بلاك ማለት ከማ بلاك ስለዚ ትመስል ንኺት ናብታ ትቕፅል ከማ ስለዚ ኣስከንብል እዚኣ بزوح شجرات أكاتي مني إيو ግድ ያ ብዙሕ ሽግራት ኣጋጢሙኒ ሕጂ ብዙ ብዙሕ ሽግራት ኣጋጢሙኒ ክብል ትኮይነ እታ ንጥቀመላ ፍሬዝ ታ ኣብ ፌስድ ኤሎት ኦፍ ፕሮብለምስ ይነዛር ማለት እዩ። ኣብዚ ኣብ ፌስድ ኤሎት ኦፍ ፕሮብለምስ እጂ እቲ ፌስድ ፌስ ዝብል ቃል ኣብዚ ሕጂ ከም ቨርብ እያ ኮይና ዘላ ባባት ጀሚላት ኣብ ፌስ ትርጉማ ብምንታይ ክትፈልጥ እያ ንስኺ ፌስ ዝብል بقلت ايش خلطة ገጽ ገጽ ስለዚ ብገጽ ኮይና እቲ ፌስ ታይሎ ማለት እዩ ናውኒ ማለት እዩ ናይ ስም እዩ ዝኮን ድሕሪ ብገጽ ጌርናዮ ድሕሪ ብኣክሽን ክትጥቀመላ ድሕሪ ገሊና ከዓኒ ትርጉም ኣለዋ ንስኻ እንታያ ዝኮነ ምግጣም ማለት እዩ ዝኮነ ክገጥመካ ከሎ ፌስ ብኣት ስለዚ ክንዛረብ ኮይና ሃብ ፌስ ኣሎት ኦፍ ፕሮብለምስ ኢና ንዛረብ ማለት እዩ። ስለዚ እናታ መልስካ እንታይ ትከውን? ይርዳእኒ ርዳእኒ ግን ብርቱዕ ነ ይርዳእኒ ግን በርትዕ ትብል ኣለ እቲ ሰብ ክዛረብ ከላ። ስለዚ ይርዳእኒ እዩ ኢልና ድሓር ግን ብርቱዕ በርትዕ ለትኩምካ ተምሎ ማለት እዩ ኣይ ኖው ደ ፊሊንግ ባት ቢ ስትሮንግ ብሎ ማለት እዩ እሞ ኣይ ኖው ደ ፊሊንግ ባት ቢ ስትሮንግ ብሎ ማለት እዩ። እዚ ኣይ ኖው ዘ ፊሊንግ ማለት ነቲ ዘለካ ስምዒትሲ ወይ እቲ ዘለካ ፀገምሲ ይርዳእኒ ኢልና ምእንቲ ክንዛርብ ንጥቀመሉ ዓይነት ፍሬዝ እያ። ስለዚ መዚ ጌርና ክንዛርብ ዘ ፅቡቅ እያ ማለት እዩ። ሶ ኣይ ኖው ዘ ፊሊንግ ባት ቢ ስትሮንግ ካ ትኮይኑካ እታ በርትዕ ትብልካ ቢ ስትሮንግ ትብል ፍሬዝ እያ ንጥቀመላ ማለት እዩ። ስለዚ ሕጂ ኣነ ብዙሕ ፀገም ገጢምኒ ክብለከ እሱ ከዓ ከምኣ ትብል ማለት እዩ። ስለዚ I've faced a lot of problems. I know the feeling.
fat, be strong. very good. Prominent are mati. Okay. What else has said? Okay. Let's close up the assembly. اوكي زين بلسكي ابغزي لا لا ኣብ ግዜ ትመፅ ዘይምኻለይ ተጣይሰ እየ جود يا ابغزي خمت ديم قالي تعيسه اذا ما بات عبد خون اسرح درا ديم مصحان ابغزي خا ديم مصحا ويدونغي خا تنزي خا شعو وي ابغزي خا ديم مصحا سنري اتعيس لي الا نزارو ونستر علينا نحلفنا ونسرحنا تمام لو ماتي اي فيل regretted that I couldn't come on the right time. Do you see? I feel regretted. The regret. I feel regretted that I couldn't come on the right time. Okay. دحين زأخلكها بيركايخا سكالك يا سدحان زكالك جيكا روتيملو it's okay it's okay إنا you did your best you did your best سازي it's okay جزء من سكالزيا it is إنا كلام بوابنا ترى it's okay نتاتي يعرفنا it's okay أغلاماتي it's okay إنا you did your best نباماتي جي أنا خزارة بكي سخات من السلماتي I feel regretted that I couldn't come on the right time. It's okay, you did your best. Good, bravo. Kwanul mati. Matter. Next. Avzi kamzalaha bafuts on my palate. Good. Is it? Not about the ኣብዚ ከም ዘሎ እንተ ደኣ ፈለጥ ኮይና ፍፁም እሲ ከምኡ ፍፁም ሓሲብና ደ ፈለጥ ኮይና ክንዛተ ንብሎ ማለት እዩ ኣይ ኔቨር ኒው ዳት ዩር ሄር እዚኣ ኣይ ኔቨር ኒው ዳት ዩር ሄር ሕጂታ ዩ ኣር ድያዚኣ ግን ሕፂራሲ ዘለኹ ዩር ሄር ዩር ንብሎ ማለት ስለዚ ኣይ ኔቨር ኒው ዳት ዩር ሄር ንብሎ ማለት እዩ ግድ ኣታ መልስካ እንታ ትኮና ሪኢዎ أنا ده زفلت كان مسيلني Good. سازي انا از فلت كام سيلني كا كولو دل مخناتو ما بات سود فلت اي مسيلني رخواني وخم بلوخ بلت خلين تابلو ماتي هذا مسرح I thought you did لو ماتي I thought you did جي كما يجير دي تطريق من لخو بزي اكن دي جينا نتازي اي تازي لغو I thought you knew اكن مبالي I thought you did get as a book. Then to tell you, I'm going to go and have a new abzi listen to the abzha, new committed to also the corner. Shatter and Zak Zarkona, I thought you did. But yet, I've been under. You did? Abzha, you do? Does Galesa will have been gay guys. So then, I've been tied a look. I was had a fate as a new. I knew. This is a look. Then I had her sat, has a sat in her. I thought you did. No matter. Okay? ስለዝኸም ብልስ ዝኸይድ ስኸማ ትብሊ ኣነ ኣኸም ብልሰልከ ስኺ ቅድም ትብሊ ፍፁም ኣይነ ፈለጥ ኩን ኣብዚ ከም ዘለካ በልኒ I never know that you're here. I thought you did. ሕጂ ብዳምፅ መምህር ምዃንካስ ፍፁም ኣይ ፈለጥ ኩን ስክበለ ሕጂ ኣብዚኣ ትረጊስኪ መምህር ምዃንካ ፍልጥ ኮንከ ነታ ሂር ጥኻ ተልክሲ ኣኬ ስከ ሕጂ Yeah. I never know that you're teacher. Really? I thought you did. Yeah, mom was right to say. The damn saw la khmbas kol haji. Kindi I thought you did it all was good for. I thought you did. When I thought tfelat kam silni ir bel khumati. Saha the kamza. I never knew that you are teacher so much. So bo. Mechem ngatsel demira. እቲ ዝገዛእክዎ ንብረት ኣበይ ኣሎ? ግድ
እዛ ኸ ንብረት ኣብያሉ ዝብል ታይ ግዜኻ ናይ ኣጋጣሚ እታ ዝገዛእኻዮ ቦታ ወይ እቲ ዝገዛእኻዮ ንብረት ድሕር ስኢንካዮ ይፅኒሕካ ው ክንሓተ ትኾናቱ ዘሎ ሰብ እንታይ ድባ ዌር ኢዝ ዘ ስታፍ ዳት ኣይ ቦት ዌር ኢዝ ዘ ስታፍ ዳት ኣይ ቦት ጅብዚ ንብረት ፕሮፐርቲ ቲንግ ክንረክብ ንኽእል ኢና፣ ግን ስታፍ ከዓ ፅቡቅቲ ሓንቲ ነምጠቃለለ ንጥቀመላ ንዝኾነ ንትገዛእና ንብረት ብዙሕ ክኸውን ክእል ሓደ ክኸውን ከዓ ኮና ጥራይ ንብረት ኢልና ንፅዋ ኢልና ብሽል ሕጂ ከምኡ ኢልና ክንፅዋ ንሕደር ኢና ከይፈላለና ማለት እዩ። ነዚ ስታፍ እውን ክንጥቀም ንኽእል ኢና ስታፍ ኤስቲዩ ዳብል ኤፍ ማለት እዩ። ዛ ኮና ሽ ወር ዘ ስታፍ ደር ቦት ሎ ማለት እዩ። ወር ዘ ስታፍ ደር ቦት ሎ ማለት እዩ። ናታ መልስኻ ኣብዚ ገዲፍካዮ ነርካ መስለኒ ድሕሪኡ ግን ኣይረኣኹን ወፅኤ ነይረ። ግድ ግዚ ምናባ ተ ኣብ ወዲፍዎ ነይሩ ድሓርስኻ ሽዑ ወፂኻ ብድሕሪኡ ከይረኣኸዮ ንዛረቡ ዘረባ እዩ እንታይ ብሎ ማለት እዩ ኣይ ቲንክ ሂ ሌፍት ኢት ሂር ኦኬ ባት ሌተር ኣይ ዲድንት ሲ ኢት ቢኮዝ ኣይ ዋዝ ኣውት የፀሓፍ ኳንዶ ዚያ ክውስኸለይ ውስኸለይ ክህልዎ እንታይና ኣይ ቶት ሂ ሌፍት ኢት ሂር ኣፍተር ዛት ካብዚ ቀፅል ኣብ ኩሎ ኮዝ ኣይ ዋዝ ኣውት ግድ ኦኬ So I think he left it here. After that, I didn't see it because I was out. Because I was out. What's it? Because I was out. I think he left it here. After that, I didn't see it because I was out. Yeah. Right? جبزغت حد Okay. تقول أخي أبي اللو إلكي بسمعي زبو Where is the staff that I bought? تبلك أوكي Where is the staff that I bought? I think you left it here. After that, I didn't see it because I was out. زين لبعت زين انت كن زين كوينا ناتن أوكي نعم خبليه أبزي متيه ግድ ኣኽ ኢሉ ዝመፅእ ምናልባት እንተራ ዝኾነ መደባይ ንበርካን ግንዕ ክትብል ተራ መፅኻ እንታይ ዲፕሎማት ክንዛርብ ኮድና ኣይ ኬም ሂር ፎር ደ ሴክ ኦፍ ዩ ትበልኹም ኣይ ኬም ሂር ፎር ደ ሴክ ኦፍ ዩ ኬም ሂር ፎር ደ ሴክ ኦፍ ዩ ፎር ደ ሴክ ምእንታኻ ምእንታኺ ምእንታኹም ናበልና ንክንዛረብ ንጥቀመላ ዓይነት ሰ ወይ ንዓኻ ክብል ንዓኻ ክብል ንዳብና ክዛረበላ ንጥቀመለ ስለዚ ፎር ደ ሴክ ኦፍ ምስ በልና ሽ እዚኣ ሂም ሄር ዩ ኣስ ንዓና ንዓና ክብል ንዓኻ ክብል ንዑኡ ክብል ሂም ናብና ንቅይሮ ማለት ስለዚ ኣይ ኬም ሄር ፎር ደ ሴክ ኦፍ ዩ ኢና ንዛረብ ማለት እዩ። እናታ መልስኻ እንታይ ላርዮ ብጣዕሚ ዘመስግነካ ኣነውን ከምኡ ምገበርኩ። ግድ ዘኻሪ ዋና ተመስያ ኣም ሶ ግሬትፉል ኣም ሶ ግሬትፉል ኤን ኣይ ውድ ዱ ደ ሴም ኣም ሶ ግሬትፉል ኤን ኣይ ውድ ዱ ደ ሴም ብጣዕሚ ዘመስግነካ ኣነ ውን ከምኡ ምገበርኩ። ስለዚ ከምኡ ምገበርኩ ኢና ክንዛርብ ትኮይና ኣይ ውድ ዱ ደ ሴም ኣይ ውድ ዱ ደ ሴም ኢና ንዛርብ ማለት እዩ። ስለዚ ሕጂ ሪኦ ሶ ብስቕ ተቀዳሚ ትጀምር ንዓኻ ክብለ መፅእ ኣንጊ Okay. I came here for the sake of you. ساك ليكون سيك ساك دحري اي زي بالله مجرشتا انا ساك بالله اي انت لا تاقن سيك ينبب سيك يا I came here for the sake of you. I'm so grateful and I will do the same yeah
ካምላ ማለት እዩ። ኦኬ መቐፅል ኔክስት። ክትመፂ እንዳተፀበኸኸ ደው ኢልኪ ጉድ መፅ እናፀበቕኺ ደው ኢልኪ ትኸልብን ዩ ኮልድ ዋይል ኣይ ዋዝ ኤክስፔክቲንግ ዩ ቱ ካም ዩ ኮልድ ዋይል ኣይ ዋዝ ኤክስፔክቲንግ ዩ ቱ ካም ድብዚያ ደው ኢልኪ ዮም ማልኩም ዝላ ዩ ኮልድ እንደገና እናፀበቕኩ ከለኹ ኮይኑ ዋይል ኣይ ዋዝ ኤክስፔክቲንግ ዩ ሽዑ ቱ ካም ኢና ንዛረብ ማለት እዩ። ከምዚ ኢና ክንዛረብ ንኽእልና ናታ መልስካ እንታይ ኣላ? ቲምኒቲ ኣይነበረን ያ ዘይሓሰብኩን ረኺበ ግድ እዚኣ ኣይነበረን ኢና ፅቡቅ ኣልኺ ትምኒተይ ኣይነበረን ንኣለታ። ስለዚ ትምኒተይ ኣይነበረን ግን ዘይሓሰብኩ ነገር ረኺቦ እንታይ ንብል? ኢት ዋዝንት ማይ ዊሽ ባት ኣይ ጎት ኣን ኣክሲደንት ኣለኹ። ኢት ዋዝንት ማይ ዊሽ ባት ኣይ ጎት ኣን ኣክሲደንት ኢለ ዘብር ማለት እዩ። ኣነ ክዛረበኪ ምክንያቱ ሰኒኹ ጓል ሎኬሽን ንስኽ ትምልስለይ ማለት እዩ። ዩ ኮልድ ዋይል ኣይ ዋዝ ኤክስፔክቲንግ ዩ ቱ ካም። It was not my wish, but I got an assent. ኣክሲደንት Accident. ቲ ፈርስት ኣዳምፃ እዚኣ ቴንተን ኤ ምስ ሲ ዘሎ ቀዳሞት ኣክ ይንበባ፣ እታ ካልኦት ሲ ከዓኒ ሲ ትንበብ ማለት እያ እንጂ ኣክ ኣክሲደንት ትኸውን ሽ ማለት ኢኸ ማለት እዚ ኢት ዋዝንት ማይ ዊሽ ባት ኣይ ጎት ኣን ኣክሲደንት ማ ማለት እያ። ያ ኦኬ ንቀፅል። ገለ ሓስ ቁርሲ ሓስ ገለ ሓስ ወይ ከዓ ቁርሲ ሓስ እንጂ ዝኾነ ንስ ገለ ሓስ ዝብለ ትኾንካ ወይ ቁርሲ ሓስ ዝብለ ትኾንካ ምስኻ ዘሎ ነገር ካብዚ ሓስ ትምህርቲ ኮይና እንታይ ንብሎ? ፕሊዝ ሃቭ ሳም ለማለት እዩ። ማለት ፕሊዝ ሃቭ ሳም፣ ፕሊዝ ሃቭ ሳም ገለ ሓዝ ቁርሲ ሓዝ ማለት እዩ። ዝኾነ ክትሕዝ ክበለ ምንታ ትወልኸ ማለት እዩ። ናቲ መልስ እንታይ ይኸውን? ይቀኒለይ ሕጂ ሒዘ ጉድ ግን ያለ ሕጂ ሒዞ ክሎ ትኽእል ማለት እዩ። ሕጂ እንዳርሒዝካ ኮንካ ዝኾነ ነገር ማስ ካብቲ ቁርሲ ግን ዝብላዕ ገለ ማለት እዩ። ሕጂ እንዳርሒዝካ ኮንካ እያ ትብሎ ታንክስ ኢልና ኣብ ጃስት ሃዲት ታንክስ ኢልና ኣብ ጃስት ሃዲት እዚኣ ኣብ ኢለ ዝንባ ዘለኹ ከምኡ ክድመፅ ስለ ዘለዎ እዩ። ማለት ክልጥፍ ኢልካ ክድመፅ ኣለዎ ደ ናይ ፃዕዱ ዝምፅኡ ማለት እዩ። እጂ እንተረእደይና ግን ታንክስ ኢልና ኣይ ሃቭ ጃስት ሃዲት ክቀንብል ንኽእል እዩ ክበሃል ይኽእል እዩ። ጃስት ኣይታ ዘላ ንምንታይ እያ? ሕጂ ሕጂ ምንቲ ንክንብልና ንጥቀመላ ዘለና ባይዘ ወይ ጃስት ዝብል ቃል እዚ ኣገዳሲ ቃል እያ። ሓንሳብ ሕጂ ንጥቀመላ፣ ሓንሳብ ጥራይ ንጥቀመላ፣ ንከምኡ ንጥቀመላ ንኽእልና ማለት። ስለዚ እዚ ከዓ ከም ሕጂ ሕጂ እናጠቂና ዘለና ስለዚ ኣብ ጃስት ሓዲት ኮይካ ኣብ ጃስት ሓዲት ንትኮይልና ከምዘምልሳ ማለት። ስለዚ ከም በልንስኪ ሕጂ ቁርስ ሓዝ በልኒ Please have some. ታንክስ ኣብ ጃስት ሓዲት ምዛ ማለት ቨሪ ጉድ ኔክስት። ገዛ ክኾንን መሰል ኣለኒ ድዩ? እዚ ካብቲ ቀንዲ ገዳ ስሕቶ እዩ። ኣዚ መፂኻ ከምዚ ክገብር መሰል ኣለኒ ድዩ ወይ መሰለይ ድዩ ኢልና ንሓቲ ንሓቲ ከውና እዚ ኣብ ዝኾነ ሃገር ንኸዶ እዩ። ስለዚ እንታይ ንብል ማለት እዩ? ዱ ኣይ ሃቭ ደ ራይት ቱ ኦውን ኣ ሃውስ ዘሕጂ ዱ ኣይ ሃቭ ደ ራይት ቱ ኦውን ኣ ሃውስ ጅታ ምውና እንታይ እታ ኦውን ትብዘላ ንሳታ ምውና። ስለዚ ዱ ኣይ ሃቭ ደ ራይት ቱ ኦውን ኣ ሃውስ ናታ መልሰንታ ትኮን እያ። እወ ግን ቋሚ ነባርነት ወረቐት ምዝህልወካ ጥራዩ ግድ እዚ ቀዋሚ ንብረት ቀዋሚ ነባርነት ወረቀት ማለት ከምቲ ኣብ ካልእ ሃገራት ገሊኦም ሒዝኩሞ ዘለኹም ወይ እውን ዘይሓዝኩሞ ክኸውን ይኽእል። ንኣብነት ሕጂ ንፅ ዘለኹ እዚ። ስለዚ እንታይ ምልና ማለት ሕጂ ሪኢዎ የ ባት ኦንሊ ወን ዩ ሃቭ ፐርማነንት ሬዚደንስ ካርድ
ስለዚህ ምዝህልወካ ጥራይ ትብል ቃል ዘላት ኣለኹም ኣየት እያ ዘለማት እዚኣ እታ ኦንሊ ዌር እቲን ዘይ ብሓሳብ ምዝህልወካ ጥራይ ንበን ትቀበለ ዘለማ እታ ምዝህልወካ ሃፍ ምስሑላ ምፃ ኮርስ ምስ ጥራይ ዘየ ግዜ ማለት ሽዑ ኦንሊ ወይኒ ሃፍ እንተኮይንካ ምዝህልወካ ጥራይ ትኾና ስለዚ ያ ባት ኦንሊ ወይኒ ሃፍ ፐርማነንት ሬዚደንስ ካርድ ሬዚደንስ ካርድ እስካ ጊዜያ ቀዳሚ ትናትኪያ ከም መብኒ Okay. Do I have the right to own a house? yeah, but only when you have a permanent residence card. Very good. Next. نساتهم كو انجلش يزاروا اليوم. Good. So them going to zero again. Intended. They speak English language. They speak English language. Okay. ما تعمل صم ده. تم. ولا نحن Good. So what I'm going to tell Matthew. So do we. So do we. Saji. ولا هنا همزن قبرينا ولا هنا همزن قبرينا همزن سرحينا همزن نبنا نحزار تغينا اتي ناتنا verb أبزي هاي كل دي سزارة بلو تزاربا مالتي speak verb وان تغينو أبزي ممكن نسكو لخا ولا نحن عمزينا ولا نسو عمزينا نحزار تغينا كان تكمل أم آخر كانت تكمل على do تكمل على do ن verb وان سلازو كل مالتي so doing نس مالتي yeah good okay I think تودي أمسلني تتجاجي سكيب ريامو اوكي تبو نابزين هجي كوزوكمي نابزين قال عبد الله ابزي حال حال خلوكمي اوكي زين قال ترون تلخم بزح ترقوم زلو خينو مع حساب تكم اللي بزح ترقوم زلو قال حال قال كويسي كاب كتن لعلي وي كتن ترقوم زلو نعملت زا تشينج زيا ريوا زا فيزا لانتهات وكل لنا verbi ማለት እዩ እዛ ኤን ዘለካ እንታያ ናውን እያ ማለት እያ ስለዚ ቼንጅ ትብል ቃል ትርጉማ ዝተፈላለየ ማልስ ክትከውን ትኽእል እያ ወይ ምሽራፍ ንገንዘብ ክትከውን ትኽእል እያ እታ ቀንዲ ንፈልጠካ እንታያ እታ ለወጠ ወይ ከዓ ቀየረ ምቕያር ማለት እዩ ኦኬ ጀሚል ኣብ ምስለኪ ዘን ቃላት እዚኣተን ትርጉማ ብሓንቲ ክትፈልጠ ነገ يا بحنتي اسفلت عنير تام مغير تبلي حقي يا ما يار طلع اسفلت عنير سلازي نزي حجي بمالس نتكمل آخرين سلازي is a verb noun compound لغو لزي تقالات ننا تركم علو يفعل عليه سلازي verb تخوينو action وي تقبار سلازي قانم كم زقابره سرحه لنا ونخنزارب ويب ترقومو كتبو مقرر قابره سرحه مهاره لنا ونقوم بتكم علي سلازي አሸረፈ ንገንዘብ ምሽራፍ ማለት እዩ ካልኣ ዘርባ ለወጠ ቀየር ብዙ ምቅያር ማለት እዩ ሕጂ እዚኣ እንታይ ማለት እዩ እዚኣ እያ ማለት እዛ ቸንጅ እዚኣ ቨርብ እያ ማለት ንክልቲአን ትውክል ማለት እያ እዚኣ ማልስ ተኮይና ከዓ ናውኒ ስሚ ማልስ ኣበሎ ቸንጅ ይኸውን ማለት እዩ ስለዚ ከምዚ ገርና ክንጥቀመሉ ንኽእል ማለት እዩ ኦኬ ካልአይቲ እዚኣ ካ ርእዋ ሃንድል ትብል ቃል እያ ሃንድል ሃንድል እንታይ ኣለየ ወይ ተቆፃፀረ ማለት እዩ ዘራሪ ገይር ዘለኩ ተቆፃፀረ ማለት ምቁፃር ማለት እዩ ወይ ክተኣልዮ ማለት እዩ ምእላይ ማለት ከምዚ ክተልጉ ስለይኮነስ ክትቆፃፀሮ ወይ ከተመሓድሮ ማለት እዩ ስለዚ ኣለየ ወይ ተቆፃፀረ ሓደ ትርጉም እዚ ካልኣይ ከዓ ዕርፊ ወይ ከዓ መጠንጠሊ ከዓ ክኸውን ይኽእል እዩ ካልኣይ ትርጉም ስለዚ እታ ቨርብ ተኮይና ሃንድል ማለት እዛ ቨርብ እዚኣ ተኮይና ኣለየ ወይ ከዓ ምቁፃር እያ ማለት ትርጉማ ድሕር ብናውን ሓሲብና ብስምቲ ሓሲብና ኢካ ዕርፊ ወይካ መጠንጠሊ ትኸውን ትርጉማ ማለት እዩ ባዞ ብዙሕ ቃላት ኣለኹምዚ ብሕጂ ብዙሕ ቃላት ከምፅ እዚ ጃስ መቑሽ ስለ ዝሓሰብ ኮይኑ ኔክስት እዛ ማይን ትብል ቃል ማይን ትብል ቃል ናተይ መዕደኒ ወይ ዓደነ ወይ ማዓድን ፍሓረ ገለ ትርጉም ማለት እዩ ስለዚ ማይን ኣላ ኣብዚ ሰለስተ ኣለዋ ማለት ሪኦ ማይን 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 ሰለስተ ቃላት ኣለዋ ሓደ ዓይነት ሰለስተ እየን ግን ኣብ ምንታይ ድፋ ሃለ
deleted verb deleted noun ገሊኡ ከዓ possessive adjective ማለት እዩ። ስለዚ verb ኮንኮሎ ተግባር ስለዝኾነ ትርጉማት ኮይነ ኣብዚኣ ዓደነ ወይ ፈሓረ ማለት እዩ። ሻሎ እዞም ዝዕድኑ ነገር ነይሮም ድማ ኣብቲ ዓድኹም ገለ ናይ ወርቂ ምዕዳን ነይሩ ድዩ ጀሚል ያ ነይሩ ብውልቂ ከይዶም ዝዕድኑ ሓገረ ያ ያ ያ። ስለዚ ሕጂ ማይንስ ቨርብ በሃል ማለት እዩ። ድሕሪ ናውን ኮይኑ ግን ስም ስለዝኾነ መዐደኒ ቦታ በሃል ማለት እዩ። ሕጂ ናይ መዐደኒ ቦታ ኮይንካ እዚኣ ናውን ኮይና ብናውን ትኸውን ተቃል ማለት እዩ። ግን ማይነ ስታይ ሕጂ ሳልሰይቲ ከዓኒ ንፈልጣ ናተይ ትብል ትርጉማ ማይን ማለት እዩ። ንሳኻ እቲ ዓይነት ናይቲ ቃል እንታይ ዝበሃል ፖሰሲቭ ኣድጀክቲቭ ማለት እዩ። ናይ ዋንነት ቅፅል ማለት እዩ። ናይ ዋንነት ትኽንሉ ግዜ ናተይ ናትካ ዝብል ቃላት ኣሎ ንፈልጦ ንፈልጥና ማይን ከዓ ንኸምኡ ንጥቀመላ ማለት እዚኣ። ስለዚ ይገርም ብዙሕ ክሳይ ዘለዎም ቃላት እዮም። ኔክስት እዚኣ ከሪኦ ትሬን ትሬን ትብል ቃል ካላ ትሬን ባቡር ኣላ ትሬን ዓለመ ወይ ከዓ መሃረ ወይ ኣለማመደ ገለ ፕራክቲስ ክግበረ ምሽ ትሬኒን ኣለና ይበሃል እዩ። ዝኾነ ክስታይ ትሬን ገብር ዝበሃል ኣብ ናይ ስፖርት ይገለ ቨሪ ጉድ። እሱ ሕጂ ምዕላም ወይ ምልምማድ ትኮይኑ ትሬን ሶ ጀሚል ዓይነት ትብላይ ተቐንዲ ትሬን ናይ ምዕላም ትኮይና ናይ ምምሃር ወይ ምዕላም ትኮይና ናውን ድያ ወላስ ቨሪ ጉድ ናውን ይመስለኒ ኦኬ። ናውን ትኮይኑ ስም እዩ ስም ናይ ሓደ ንብረት እዩ። ስም ክበሃል ከሎ ስም ናይ ሓደ ቦታ ክኸውን ይኽእል ስም ናይ ንብረት ክኸውን ይኽእል ትረዲእ ክሎ እቲ ትሬን ሓደ ከዓኒ እቲ ምዕላም እቲ ክትዕልም ኮላ ክትምህር ኮለካ ገለካ እሱ ከዓ እንታይ ይበሃል እሱ ከዓ ምዕላም ትሬን ማለት እዩ። ግን ቨርብ እዩ ማለት ኣክሽን ተግባር እዩ ማለት እዩ ቨርብ። ስለዚ ትሬን እዚ ባቡርቲ ኮይና ናውን እያ ስም ማለት እዩ። ትሬን ብናይ ክሳይ ተሓሲብ እያ ከዓኒ ቨርብ ተሓሲብ እያ ከዓ ከምዚኣ ትኸውን ማለት እዩ። ሕጂ እንታይ ትፍልል ኣብ ሙሉ ሓሳብ ክፅሓፍ ክሉ ትፍልል ሕጂ ኣብ ነሲ ባቡር ኣላ ክብል ኮይኑ ሕጂ ባቡር ኣላ ክብል ኮይኑ እንታይ ዝብል ዘር ኢዝ ትሬን ክብል እየ ሕጂ ዓይነት ጥቀም ኣለ ሕጂ ማ ጀሚላ ዘር ኢዝ ትሬን ለ እዛ ናውን ድያ ጥቀም ዋላ ስዛ ብሪበ ጥቀም ትሬን ክልቲ ሓደ ንስፐሊን ጥቅም የብሉ ዘር ኢዝ ትሬን ለ ዘር ኢዝ ትሬን ሄር ለ ናው ነው ተጠቀም ናውን እያ ሰት ክንድላ ባቡር ናይ ዚአ ናይ ንብረት እዩ ዝዛረብ ዘሎ ናይ ሓንቲ መጓዓዝያ ትዛረብ ያ ጆሲ ትሬንስ ኣስ ኤብሪዴይ ትኹን ኸኣኒ ጆሲ ትሬንስ ኣስ ኤብሪዴይ ጆሲ ኩሉ ግዜ ደርብ ንጥቀም ማለት ቨሪ ጉድ ቨሪ ኮይን ማለት ስለዚ ከምዝገብ ዝኾነ እዚ ምስሊ ንሎ ማዓት ትምህርቲ ካብ ቀፃሊ ተን ቃላት ናይ ብዙሕ ቃላት ዘለዎን ትርጉም ዘለዎን ሒዝና ክመፂና ታንክ ዩ ፎር ዋችንግ ፎር ኣስ ያ ተጠዕሙ ንኣኹም ሮስ ቅንያ ተጣሚ ትግበረልኩም ባባይ